سلام سلام يحوات كومون فريندي ابس تيك توك دولهم بزغونه ان مجمرا غزي اندي بس فيديو دوت دلهم حفاري هاخيتو حفاري كونكون اسك لو ما انت سي قال نتفتات كزارب اندي دلي بسنكري مزراب كاون زطفو حبرت سبالو ساعات دحنوم تخلون بسنك سقتخاون ብዙሓት ዝዕመፁ ካለዉ ስለዚ ስቕታ ከምዚ ሳሕትሲ ስቕታ ንባዕሉ ሓሶት እየ ድብሎ ኣነ ምክንያቱ ሓደ ሰብሲ ሰብ ክቐትል ከይድ ተይልካስ ስቕ ምባል ንባዕሉ ሓሶት እዩ ምክንያቱ ስቕታ ጅግና ይገብረካኒ ስቕታ እውን ምስ ስቕ ትብለሉ ግዜ ኣሎ ኣይኖ ግን ክትዛረበሎም ዝግበአካ ነገራት እውን ኣሎ ኣብቲዮም ክትዛረበሎም ዝግበአካ ስቂልካ ምኻድ ነው ባዕሉ እንታይ ከም ውጥቀት ወይ ከምዚ ንሰባት ሓሊኻ ደይኮነ እቲ ውሽጥኻ ክብሎ ዝግብኦስ ክትብሎ ክትክእል ኣለካ ስለዚ ሕጂ ዳሓ ናብተን ነጥብታተይ ከኣቶሞ ገለገለ ኣብዚ ማስ ሚድያ ትዕብዝብታተይ ካብቲ ድዕዘቦ سخون تعزو تقولون اليوم نناتنا منفيتن نناتنا أتأمامتان نديدلنا حجي كلت كامير استجاري أمتين دلهم تيا قداميتي نزح حزنا يوسي سلمنتين عم فتسمتو زينب صحو تخالئي تقاني نمن كون عقد كون لك زبلا نقرات حيزين متير لهم حجي ኣብቴን ትዕዝብትታተይ ወይ ኣብቲ ገምጋምናተይ ክኸይድ ንኣብነት ኣብ ዝኾነ ኣብ ዝጀመርናዮ ነገራት ቀልጢፍና ናይ ምንጻግ ባህር ኣለና ክላ ኣይክእሎን እየ ናይ ምባል ባህር ኣለና ኣይክእሎን እየ ኣብ ዲክሽነሪ ጥራሕ ትርከብ ኩሉ ትኽእሎ ኢኻ ዘይትኽእሎ ነገር ተልዩ ኸኣኒ ትሓትት ትፈልጥካ ተጸገም ግን እንታይ زيبل كان كنسخاس كم زلك غير كامراي ابتنا هنا زول بحري ابنت كوبكم نزحس كاسي ام فتسمتو زي مبصح نابنت جيمي مزغب يمزغبو بزحات ريالو كلتا معالتي شرحمو ناي كلتا عامت خفلو كلتا معالتي مسورحس ناي كلتا عامت يخفلو اي ملوسو ناي كودونيم بدحري سلمنتاي هجي ابز حسكايو اب مفصمتو زي مبصحسي سلمنتاي لكمس اب هيوتكم غمغيمكم تفلطلو اب مفصمتو زبصحو سبات توم حيالا سبات يوم يلوم غلصو اب استفلالي صحفت مالتي نحنا خم سبات نزحزنا نغرسي اب مفصمتو نبصحلو اي نبصحونينا يري خمزا زولكم ناي كلتا معال سريحكاس ناي كلتا عامت تخفل زين بعلو جيجاي زي كم عيغزا خبكم سلمنتاي مفصمتو نزحزنا ነገር زي نبصحيلنا مس نفسنا كنزارب علينا كومون قالسي بفيزيكال طرح زغمغم انت قينو سلمنتاي بكرات طرح يبزحلو لنا غمغمنا نفلدو كما بنده حسكون الباس كبسيا قالنا تبتات استايك بلوكم وانا قال سخاخون حتى تولدو انت زيله نابنت اب حد وغيا خيتكا مقدادم تخملوسن كلو نسخا وغيا تجمر مالتي سلمنتاي كتحاتت عليكا سلمنتاي اب مفصمتو زي بصحكو ويلكا زياون مستقداميت خبلات صنحكو مسايا غمغام غيركا تفلدو كمزي ورحاو دو مسكامش يمصقا دحر ورحس كندزي خمز خغبري زي انا كمزنا كمز تاي غبري الكا غمغام تغبري حق ገንዘብካ اب قال سخاخه اب ገንዘብናውን ዳርጋ ብዙሕ ገምጋም ኣይንግብርና ترى إيغانا صحف كابي وقت كتكيدن كلها بزح ندمبكا تحبر السبكا ونا جمكم كيسلت غي
ሕጂ ስለምንታይ ከምኡ ዘይኮንና ትብሉ ንዝሓዝናዮ ቃልስስ ኣብ መፈፀምቱ ክነብፅሖ ዘይከኣልና ክንብገስ ከለና ዝፈርስ ስለምንታይ ኢልኩም ዳሓሲብኩም ትፈልጡ ምክንያቱ ገምጋማይ ንወስድ ኢና ኣብ ናይ ፍርቂ ኪሎ ክትመዝና ይትኽእልኒ ኣብ ናይ ኪሎ ግን ኩሉ ክትመዝን ትኽእል እያ ስለዚ ገምጋምካ ኣገዳሲ ነገር እዩ ምክንያቱ እንታይ ዲ እቲ ዝፀንሐ ትዕቢት ኣለዎ እቲ ዝመፀ ከዓ ፍርሒ ኣለዎ ከይብለኒ ኢልካ ከይበልካ ይትመለስ ምክንያቱ ካብ ደርሆሲ ሰገና ይትውለድን እያ ካብ አንበሳ እውን ዘራፍ ይነውሕ ንዘየለኻ ገዛ የድልየኒ ድሕሪ ትምህርቲ ምፍዳስካ እውን መምህር የድልየካኒ እቲ ውሽጥኻ ክብሎ እናኸኣለ ትፈርሖ ዘለኻ እቲ ቁኑዕ ንሱ እዩ ተዛረቦ ካልአይ ትብትያ ንእሽቶ ነጥቢ ክህባ ደልየ ዘለኹ ኣብ ሂወትና ዝዓበየ ጌጋ እንታይ ንዓይ ዝመስሉኒ ኣብ ሂወትና ዝዓበየ ጌጋ ንኩሉ ሰብ ቁኑዕ ኮንካ ምርኣይ ምፍታን እዩ ቁኑዕ እንተኾንካ እቶም እኩያት ፀላእትኻ እዮም ወይ ክፀልኡኻ እዮም በሊሕ እንተኾንካ እቶም ዓያሹ ባድነቶም ስለትገልፀሎም ኣዝዮም ይፀልኡኻ ብርሃናዊ ራእይ እንተለካ እቶም ድፉናት ፀልማቶም ስለተርእዮም ህላውነትካ ይቐንዝዎም ሓራ መውፅእ እንተኾንካ ኸ እቶም ጨቆንቲ ይሃድኑኻ እንታይ ክብለካ ይደሊ ኣብ ዓለም ክትነብር ንፀልአካ ብዙሕ ድምፂ የለን ንኽፈትውኻ እውን ብዙሕ ድምፂ የለን እንታይ ዳ ኣብ ገዛእ ነብስኻ ምንባር ምክንያቱ ኣብ ሂወት ክትጓዓን ስለ ሰባት ኢልካ ደይኮነስ ንዓኻ ዝሕሉ ፈጣሪ እውን ኣሎ ማለት እዩ እቲ ዝዓበየ ነገር ግን ንስለ ነብስኻ ኢልካ ክትነብር እንከለኻ እቲ ዝበለፀ ነገር እዩ ምክንያቱ ሕልና ዝበሃልካ ኣሎ ኣብ ሂወት ዋና ሕልናኻን ዋና ነብስኻ እንትኾንካ ክጥዕም ማለት እዩ ምክንያቱ ከምዚ እንታይ ኣላትና ንሕናሲ ተጋጊየ ናይ ምባል ወይ ይቕሬታ ናይ ምባል ከምዚ ህልኽ ወይ ከዓ ተሰዓርነት ኮይኑ ይስምዐና ወላ ኣብዚ ቃል ስንቃሎሶ ዘለና ይቕሬታ ይሕዋት ከምዚስ ከምዚ ጌጋ ገይሮሞ ኣይተሓዙለይ ክንብል ትብዓት የብልና ምክንያቱ እትዮም ምሳና ተቃለስቲ ዘለው ናይ ተሰዓርነት መንፈስ ወይ እዝስ ከም ሰበይታይ እንዲ መታን ንኸይብሉኻ እንታይ ኢኻ ትኾን ህልኽ ሕዘካ ስለዚ ቀያሪ ኮንካን ማለት እዩ እንታይ ዳ ተቐያሚ ኢኻ ማለት እዩ ኣባና ካብ ዝወለዶ እንታይ የድልየና ቀያር እምበር ተቐያሚ ይኮነን ዘድልየና ስለዚ ይቕሬታ ናይ ምባል እውን ልምዲ ክህልወና ክእል ኣለዎ ምክንያቱ ሂወት ናይቶም ዝመራመሩ እምበር ናይቶም ተፀበይቲ ይኮነት ምክንያቱ ዘይፅበ ሰብ እንታይ እዩ ይመስለኩም ብውጥቀታቱ ስለ ዝግምግም እዩ ብውጥቀታቱ ገምጊሙ ከዓኒ ናብ ዝበፅሑ ናብ ዝለዓለ ደረጃ ንኽበፅሕ ረአን ወይ ዕላማ ወይ ትልሚ ስለ ዘለዎ ኣብ መፈፀምትኡ ከብፅሖም ዕላማታቱ ማዕረ ማዕሮኦም ስለ ዝጓዓዝ ማለት እዩ ሕጂ እትያ ኣብ መፈፀምታ ዝሓዝናዮ ዝጀመርናዮስ ኣብ መፈፀምታ ስለምንታይ ዘይብፅሕናዮ ኢልና ክንሓስብ እቲ ኣዝያ ናብ ክትበፅሖን ዘለኻ ምክንያቱ ከመይ ኣሕዋት ተሓጋጊዝና ንሂወት ነሸንፋ ምክንያቱ ንላዕሊ ክድይብ እንከለኻ እምበር እንታሕቲ ኸልካል ይድልየካኒ ንላዕሊ ክድይብ ከለኻ ይኸልካል ዘድልየካ ስለዚ ናይ ምንታይ ባህሪ ክህልወና ኣለዎ ንዝሓዝናዮ ኣብ መፈፀምታ መብፅሕ እዚኦም ከዓኒ ናብ ሓደ ዓብ ዕላማ ክትበፅሕ እንትኾንካ ሓደ ማዕዶ ሰጊርካስ ሓድሽ ምዕራፍ እውን ትጅምር ኢኻ ሓድሽ ምዕራፍ ምጀመርካ እውን ድሕሪ እውን ምዕራፍ ፀንሐካ እዩ ስለዚ ከምዚኣ ክብለኩም እየ ዝደሊ ንዝሓዝናዮሲ ኣብ መፈፀምታ ናይ ምብፃሕ ባህሪ ወይ ልምድታት ናይ ይቕሬታ ምባል ናይ ተሰዓርነት ዘይኮነስ ይቕሬታ ዝብል ሓደ ጅግና ሰብ ኢና እዩ ስለዚ ከምዚኣ ክብለኩም እየ ዝደሊ ብዝኾነ ናይ መጀመርታ ቪድዮያ ናብ ካልአይቲ ቪድዮ ድሓን እቶም ዝተሰደዱስ ፖለቲካ ረሳሕ እዩ ዝብሉ ትብል ኔክስት ቪድዮ ክሰርሐልኩም እየ ኔክስት ታይም ሶ ቴንክ ዩ ተተጋጊ ከዓ እንዳኣረምኩምን ማለት እዩ እንዳተመላላእካ ኣብቲ ፅባቕኻ ብዙሓት ዓበይቲ ሰባት ኣብ ጎንኻ ክህልው እንከሎ መሊስካ ፅባቕኻ ትውስኽ ካብ ኣጆኻ ዝብለኒ ሰብ ኣስተፍል ዝብለኒ ትፈታዊ ኢና እየ ስለዚ ኣጆና በብዘለናዮ ቴንክ ዩ ኔክስት ታይም ተያ ቪድዮ ዝበልኩም ከቕርበልኩም እየ ስለዚ